ሶርያዊ ቅዱስ ኤፍሬም ዝደረሶ ብዕለት ሰኑይ ዝጽለ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። ጐይታ ነቲ ሕዙንን ጉሁይ ልብን ዝኾነ ኣዳም ነጻ ከውጽኦን ናብቲ ናይ ቀደም ቦታኡ ክምልሶን ፈተወ። ቅድስት ድንግል ለምንልና። ጐይታ ብስጋ ካብ ቅድስት ድንግል ብዘይ ዘርኢ ሰብኣይ ተወሊዱ ኣድሓነና። ንሄዋን ነታ ተመን ዘስሓታ እግዚኣብሔር ንሕማምክን ጻዕርኽን ኣዝየ ከብዝሖ እየ ብምባል ኣብ ልዕሊኣ ዝፈረዶ፣ ልቡ ፍቕሪ ሰብ ስለ ዝሰሓቦ ነጻ ኣውጽኣ። ቅድስት ድንግል ለምንልና። ኢየሱስ ክርስቶስ እቲ ሰብ ዝኾነ ቃል ኣባና ሓደረ። ንሕና እውን ከምቲ ነቦኡ ሓደ ዝኾነ ወዲ ዝረኽቦ ክብሪ፣ ክብሩ ረኣና። ይቅረ ክብለልና ፈተወ። ቅድስት ድንግል ለምንልና። ነቢይ ኢሳይያስ ብመንፈስ ትንቢት ናይ ኣማኑኤል ምስጢር ረኣየ። ነዚ ምስ ረኣየ ድማ፣ "ህፃን ተወሊድልና፣ ወዲ ተዋሂቡና" እናበለ ዓው ኢሉ ጨረሐ። ቅድስት ድንግል ለምንልና። ኦ ወዲ ሰብ ኩልኻ ተሓጐስ፣ ደስ እውን ይበልካ። እግዚኣብሔር ንዓለም ኣፍቂርዎ እዩ እሞ፣ ብእኡ ዝኣምን ኩሉ ምእንቲ ክድሕን፣ ነቲ ሓደ ወዱ በጃ ሃበ። ልዑል ቅልጽሙ እውን ለኣኸልና። ቅድስት ድንግል ለምንልና። ቅድሚ ዓለም ዝነበረን ዓለም ኣሕሊፉ ዝነብርን ንድሕነት ዓለም ዝመጸን ዓለም ከሕልፍ ዝመጽእን ኢየሱስ ክርስቶስ ሰብ ዝኾነ ቃል ካባኺ ብዘይምልዋጥ ስጋ ለበሰ። ፍጹም ሰብ ኮነ፣ ብኹሉ ግብሩ ካባና ኣይረሓቐን ኣይተፈለየን። ሓደ ወልድ እዩ፣ ንሱ ሓደ ራእይ፣ ሓደ ህላዌ፣ ሓደ መለኮት፣ ቃል እግዚኣብሔር እዩ። ቅድስት ድንግል ለምንልና። ኦ ንነቢያት ሃገሮም ዝኾንኺ ቤተልሔም ተሓጐሲ፣ ደስ ይበልኪ። ምኽንያቱ እቲ ዳግማይ ኣዳም ዝኾነ ክርስቶስ ኣባኺ ስለ ዝተወልደ፣ ምውላዱ ኸኣ ነቲ ቀዳማይ ሰብ ኣዳም ካብ ምድሪ ወይ ከዓ ሲኦል ናብ ገነት ክምልሶ፣ ናይ ኩነኔ ፍርዲ ክስዕር እዩ። ኦ ኣዳም፣ መሬት ኢኻ እሞ ናብ መሬት ከዓ ክትምለስ ኢኻ ዝበሎ እዩ። በዝሒ ሓጢኣት ኣብ ዘለዎ ጸጋ እግዚኣብሔር ይበዝሕ እዩ። ቅድስት ድንግል ለምንልና። ነፍሳት ደቂ ሰብ ኩሎም ይተሓጐሱ፣ ደስ ይበሎም። ንንጉስ ክርስቶስ ከዓ ምስ መላእኽቲ ኮይኖም ዓው ኢሎም የመስግንዎ። ንእግዚኣብሔር ኣብ ሰማያት ምስጋና ይኹን፣ ንደቂ ሰብ ከዓ ኣብ ምድሪ ሰላም ይኹን እናበሉ፣ እቲ ናይ ቀደም መርገምን ምኽሪ ጸላኢ ዲያብሎስን ኣፍሪሱ፣ ናይ ኣዳምን ሄዋንን ዕዳ ቀዲዱ ነጻ ገይርዎም እዩ። ንሱ ኸዓ እቲ ኣብ ሃገር ዳዊት ዝተወለደልና መድሓኒና ኢየሱስ ክርስቶስ እዩ። ቅድስት ድንግል ለምንልና። ኦ ጐይታ፣ ኣብ ዓለም ንዝነብሩ ንኩሎም ደቂ ሰብ እተብርህ ናይ ሓቂ ብርሃን፣ ምእንቲ ፍቕሪ ደቂ ሰብ ናብ ዓለም መጻእካ። ኩሉ ፍጥረት ከዓ ብምምጻእኻ ተሓጐሰ። ንኣዳም ካብ ስሕተት ወይ ከዓ ፍዳ ኣድሒንካዮ ኢኻ። ንሄዋን ካብ ጻዕረ ሞት ነጻ ጌርካያ ኢኻ። ንኹለና እውን መንፈስ ወልድነት ሂብካና ኢኻ። ስለዚ ምስ መላእኽትኻ ኮይንና ነመስግነካ ኣለና። ቅድስት ድንግል ለምንልና።